ግንበት 17 ቃል አምላኽ ሕይወት ይህብ ኢየሱስ ግና ሰብካው አፍ አምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ የነበረን ጽሑፍ ኢሉ መለሰሉ። ወንጌል ማቴዎስ ምዕራፍ 4:4 ስጋው ምግቢ አገዳሲ እዩ፣ መንፈሳዊ ምግቢ ግን ዝያዱ አገዳሲ እዩ። ወዲ ሰብ ከምቲ አካላዊ ዕቤት ከምጽእ ዝተመጣጠነ ምግቢ ምብላዕ ዘድልዮ ብመንፈስ ክዓቢ ድማ መዓልታዊ ቃል አምላኽ ክምገብ ኣለዎ። እምበኣር ብእምነት ክትዓቢ መዓልታዊ ቃል አምላኽ ተመገብ። ጸሎት አቦ ኣብ ጽባሕ ንቃልካ ክጠሚ ይርዳእኒ፣ ቃልካን ነፍሰይ ከዓንግራ ንህይወተይ ድማ ከደልድላ እጽሊ። አሜን።